ኣብ ዝተፈላለየ እዋናት ብኸመይ ገንዘብ ከተእቱ ትኽእል ኣብ ሶሻል ሜድያ ብዙሕ ቪድዮታት ርኢኹም ትኾኑ ትኽእሉ ኢኹም። ኣብዚ ሕጂ ሰዓት ግን መብዛሕትኡ ሰብ ሶሻል ሜድያ ዘእትወሉ ዘሎ መንገዲ ብመንገዲ ዩቲዩብ፣ ቲክቶክ፣ ፌስቡክ፣ ኣድቨርታይዝመንት ኣብ ኢንስታግራም፣ ንብረት እናሸጥካ፣ ከምኡ እውን ብሾፒፋይ ድኳን ከፊትካ ዝተፈላለዩ ቢዝነስ ክትገብር ትኽእል ኢኻ። ናይ ሎማዓንቲ ኣርእስትና ግን ኣብ ዩቲዩብ ከመይ ኢልካ ገንዘብ ከተእቱ ትኽእል። ናው እዚ ሓውና ኣኪለ ኣብ ዝሓለፈ እዋን ቅድሚ ሰሙን ይኸውን ሓንቲ ቪድዮ ዘርጊሑ ነይሩ። ዩቲዩብ ክንደይ ይኸፍለካ ወይ ናይ ዩቲዩብ ክፍሊት ሲ ኣዕጋቢ ገንዘብ ድዩ ዝብል ኣርእስቲ ማለት እዩ። ሕጂ ዝበዝሕ ሰብ ኣብ ዩቲዩብ ዘለዎ ኣረኣእያ ሕፍስ ኣቢሎም ዝቡኻ እዩ ድመስሎ፣ ወይ ብኸመይ ብልክዕ እቲ ገንዘብ ትወሃቦ እውን ዝፈልጥ ሰብ ዳርጋ ብዙሕ የለን። ዕዉት ብዙሕ ሰብ ከዓ ገለ ብዙሕ ጥቕሚ ረኺብሉ ክኸውን ዝኽእል መደብ ኣካይድና ኢለ ዝኣምን። ብዝያዳ ከዓ እቶም ኣብቲ መደብ ተሳተፍኩም ክትምስክሩ ትኽእሉ ኢኹም ማለት እዩ። ዩቱበር ምዃን ወይ ካብ ሶሻል ሚድያ ምንጣፍ ናይ ብዙሓት ሰባት ድሌት እዩ። ኣብዚ ግዜ እዚ ናይ ህፃናት፣ ናይ ዓበይቲ፣ ናይ ደቂ ኣንስትዮ፣ ናይ ደቂ ተባዕትዮ፣ ናይ ብዙሕ ሰብ ድሌት እዩ። ኣዝዩ ፅቡቕ ሞያ እዩ ከዓ። ብዙሕ ሰብ ኣባና ዝኾነ ቢዝነስ ክኸፍት እሞ ከመይ እሞ ገለ ተልካ፣ ኣይ ደይ ተበሊዑ እዩ እንታይ ወላ ሓንቲ እኮ ትርጉም የብሉን ከይድና ንምለስ ገለ ተዘይኮይኑ እዩ ዝብለካ። ኣብ ዝኾነ ይኹን ቢዝነስ ዝኣተወ ሰብ ዩቱበራት ካለዉ ከዓ ብዙሕ ሰብ ሓቶም ኣብዚ ዩቱብ ሲ ገለ ኣታዊ ኣለዎ ዶ ገለ ኣይ ወላ ሓንቲ እሞ ናይ ዩቱብ ክፍሊት እኮ ሳነቲም እንታይ ዝበሃል ኮይኑ ግን በቃ ሲልካ ኣብኡ ከለካ ተብል ገለ ኣሰ ኢሉ ብዘይ ኣታዊ ዝዳኸም ሰብ የለን። መጀመርያ ኣታዊ ተዘየለዎ ሰብ እንታይ ክገብር ኣብ ዩቱብ ዝሰርሕ? ስለዚ እንድሕር ደኣ ብሓቂ ከምቲ ካልእ ሞያ ማለት እዩ፣ ከምቲ ካልእ ሞያ ከምቲ ካልእ ስራሕ እንድሕር ደኣ ንዩቱብ ዝኸውን ማለት ንዩቱብ ድሌት ሃሊካ ክገብር ኢኻ ትብል ኮንካ ከም ካልእ ሞያ ከም ስራሕካ ከም መንፋዕትካን ከም ትሕዝቶኻን ኣታዊ ክትረኽበሉ ትኽእል ኢኻ። ናቱ ፍሉይ ኦኬ፣ ናው ኣብዚኣ ሓንቲ ነገር ክውስኸልኩም። ብልክዕ ሰናቲም ትቕበለሉ ግዜ ኣሎ፣ and then ብዙሕ ገንዘብ ትቕበለሉ ግዜ ኣሎ። ኩሉ ግዜ ኮንካን ሰናቲም ክትቅበል፣ and then ኩሉ ግዜ ኮንካን ከዓ በሽሓት ክትቅበል። መብዛሕትኡ ግዜ ግን እቲ ሰናቲም ትቕበለሉ ግዜ እንታይ እዩ? እቲ ናትካ ቪድዮ ሞር ቪው ድየ ትረክብ ትኾንካ፣ ሓድሽ ድዮ ማለት ትኮን ከለካ፣ ጀስት ላይክ ዝኾነ ዓይነት ቢዝነስ ክትከፍት ከለካ ሰናቲም ትቕበለሉ ግዜ ኣሎ። ናው ኣብ ገለገለ ቪድዮ ሰናቲም ከይኮነን ግን ኣቓርሽ ይኸውን፣ like not a lot፣ ብዙሕ ደይኮነ ምሻሎ፣ ግን እቲ ደእትኻዮ ቪድዮ እቲ ሰብ ማራ መዓድን ምኻርን እንተዘይኮይኑ ቫልዩ እንድሕር ደይቕረብካ ከምኡ ከዓ እቲ ትኽፈሎ ከዓ ከምኡ ውሑድ እዩ። ቫልዩ ትቐረብ ኮንካ ግን ትኽፈሎ ከዓ ብዙሕ እዩ። እዚኣ ሲስተም ግን ኣብ ኩሉ ትኸይድ ማለት ኣይኮነን። ገለገለ ሰብ ኣሎ ድራማ ናንሰንስ ትፈቱ፣ ኖት ድራማ ከማ ናንሰንስ ቆለጥጥቆ ኢልዋ ኢልዋ ገለ ከምኡ ዝፈቱ ኣሎ። ሕጂ ሓደ ሓደ ግዜ ቆለጥጥቆ ምሽ ፌመስ ትኸዱ፣ ብቆለጥጥቆ ፌመስ ትኾን ክደግሞ ከቢድ እዩ። ማለት ቆለጥጥቆ እዩ፣ ቫልዩ የብሉን። ግን ያ ኣርባሒ እዩ ዩቲዩብ፣ ደሓን እዩ። ብፍላይ እንተ ደኣ ክእለት ኣለካ ብዛዕባ ዝኾነ ኣርእስቲ ክትዛረብ ትኽእል ኮንካ፣ ክትድህስስ ትኽእል ኮንካ፣ ጥበብ ግድን ጥበብ ሃሊካ ማለት ኣይኮነን። ሪሰርች ኣነ ካብ ጥበብ ኣሊኒ ዝብሎ ሪሰርች ዝገብሮ ይበዝሕ። ብጣዕሚ እየ ሪሰርች ዝገብር ብዛዕባ ዝኾነ ኣርእስቲ ቅድሚ ምዝራበይ ሪሰርች ይገብር። ይጋገ እየ ከዓ። ኩሉ ግዜ ክጋገ ከለኹ ግን ኣብዚ ኮመንት ነገሩ እዚ ተጋጊኻ ከምዚ ኢልካዮ ይመሃረሉ እምበር የጣዕሰንን። ቢካዝ ከምኡ እዩ ህይወት። ስለዚ ንኸይትጋገዩ ፈሪሕኩም ደቋረፅኩም ሰባት ኣለኹም ወይ ደይጀመርኩም ኣለኹም። ከምዚ ድሓር ሰብ ክርእየኒ ገለ ያ ክብለኒ እዩ፣ ሰብ ክዛረብ እዩ ብዛዕባይ። ያ መን እዩ ብዛዕባኻ ክዛረብ ማለት ሲ ሓደ ነብስና መራ ዓቢ ጌርና ንርኣይ። ኣነ ነብሰይ ከምዚ ዓቢ ጌረ ይርኣኒ። ብዛዕባይ ሰብ ተዛረበ ኦኬ ጽቡቕ መሃረኒ፣ እቲ ድምህረኒ ይምሃረኒ፣ እቲ ዝምዕደኒ ይምዓደኒ፣ እቲ ብዛዕባይ ተዛሪቡ ዝኸደ ከዓ መን እሞ ኣይፈልጦ ይፈልጠኒ፣ ይቕጽል ህይወት። ዝኾነ ጠባያት ከማን ኣሎ። ወይ ሞ ሎማዓልቲ ነቶም ዩቱበራት ክትኮኑ ትደልዩ ወይ ከዓ ንኩሉ ሰብ ከዓ ከም ሓፈሻዊ ፍልጦ ዩቱብ ብኸመይ እዩ ዝኸፍል፣ ዩቱበር ምዃን ክንደይ ኣታዊ ዘሎ ዝብል ሓደ ኣርባዕተ ሕቶታት ክንምልስ ኢና። ቀዳመይቲ ክንምልስ ኢና። ዩቱበር ኮንካስ መዓስ ኢኻ ክትክፈል ትጅምር? እንታይ ቅጥዕታት ኢኻ ከተማልእ ዘለካ መታን ክትክፈል ክትጅምር ትብል ሓንቲ ሕቶ ክንምልሳ ኢና። ካልኣይቲ ዩቱብ ከ ብኸመይ እዩ ዝኸፍል? ካበይ ኣምፂኦም ዝኸፍሉ? ናብ ከመይ እዩ ዝኸፍል? ሳልሰይቲ ከዓ ኣበየኖት ሃገራት ኢኸ ዝያዳ ፅቡቕ ዝኽፍል? ናትካ ቪድዮ ኣበየናይ ሃገራት ተተራእዩ ዝያዳ ዝኽፈል ትኽፈል ንስኻ ክንርኢ ኢና። ከምኡ ከዓ ኣየኖት ቻነላት ወይ ከዓ ኣየኖት ዓይነት ኮንተንት ወይ ትሕዝቶ ኢኸ ብዙሕ ገንዘብ ዘኽፍለካ ዝብላ ኣርባዕተን ክንምለስ ኢና። ተኒና ብድሕሪ ሕጂ ከዓ ምስ ዝመሳሰል ዩቱበራት ክትኮኑ ዝደልዩ ሰባት ብዙሕ ዘለኩም ሕቶታት ዝምልስ መደባት ሒዘ ክመፅእ ክፍትን እየ። ካብ መጀመርያ ክሳብ መጨረሻ ፅን ኢልኩም ስምዑ ኢኹም። እዚ ትሕዝቶ እዚ ኣዝዩ ኣገዳሲ ትሕዝቶ እዩ። ብዙሕ ሰብ ዩቱበር ናይ ምዃን ድሌት ኣለዎ። ኣነ ከዓ ኩሉ ሰብ ማለት እዩ ሰብ በብነብሱ ክእለት ናቱ ኣብ ዩቱብ እንተካፈለ፣ ትምህርቲ ናቱ ኣብ ዩቱብ ተካፈለ፣ ተመክሮ ናቱ ኣብ ዩቱብ ኣካፊሉ እሞ ከዓ ካብቲ ዘካፍሎ ከዓ ኣታዊ ተረኸበ ሰናይ ነገር እዩ፣ ፅቡቕ ነገር እዩ። ነውሪ ዘለዎ ነገር ኣይኮነን። ፅቡቕ ስራሕ። እቲ ዝፅላእ ዘሎ ኣብ ሃጠው ቀጠውን ኣብ ፀርፍን ኣብ ምፍልላይን ኣብ ዓሌትነትን ምውዓል እዩ እምበር ክእለት ማንም ሰብ ክእለት ኣለዎ። ነቲ ክእለትካ ክተከፋፍለሉን ንሰባት ከዓ ክተብፅሓሉን ትኽእል ዩቲዩብ ከዓ ዝበሃል ቻናል ኣለና። ካልኦት ቻናላት እውን ኣለውና። ፌስቡክ እውን ይኸፍል እዩ። ቲክቶክ እውን ሕጂ ምኽፋል ጀሚሩ ኣሎ። ኢንስታግራም እውን ከም ዝኸፍል ሰሚዐ ኣለኹ። ኦኬ፣ ናው ቅድሚ ካልእ ኣርእስቲ ምኻድና ብዛዕባ ኢንስታግራም ይኸፍል ምዃኑ እያ ይኸፍል እዩ፣ ግን እቲ ቅጥዕታት ይፈላለ እዩ። ሞኔታይዝ ክትገብሮ ቻነልካ ዘድልየካ ቅጥዕታት ኣሎ። ናው መብዛሕትኡ ሓበሻ ኣብዚ ዓዲ ማለት እዩ፣ ኣብ ካናዳ፣ ኣሜሪካ ከምኡውን ኤሮጳ ኣብ ቲክቶክ ይነጥፍ እዩ። ኣብ ቲክቶክ ግን እተን ቀንዲ ዝኸፍላ ሃገራት ዩናይትድ ኪንግደም፣ ኣሜሪካ ከምኡውን ኣብ ኤሮጳ ዘለዋ ውሕዳት ሃገራት ማለት እዩ። ውሕዳት እየን። ሶ ገለገለ ሰባት ኣብ ቲክቶክ ሓይልኩም ደፊእኩም ትሰርሑ ሰባት ኣለዎም፣ ይርዳእኒ እዩ። ቲክቶክ እቲ ናቱ ቀጥዕታት፣ እቲ ናቱ ኣልጎሪዝም ንሓደ ሰብ እንተ ደኣ ዝኾነ ክእለት ኣለዎ ቀልጢፍካ ናይ ፌመስ ምዃን ቻንስ ኣለካ። ላይቭ ክትኣቱ 1000 ሰብ፣ 1000 ፋሎወርስ የድልየካ። 1000 ፋሎወርስ ክትኣቱ ኮንካ ከዓ ዝኾነ ደርፊ ዴናትካ፣ ደርፊ ዴናትካ ቪድዮ እንድሕር ደኣ ዋላ ጠቂዕካ ጠቂዕካ ቀልጢፍካ ክትከይድ ትኽእል ኢኻ። ናይ ቲክቶክ ቀጥዕታት ከም ናይ ዩቲዩብ ኣይኮነን። ብኸምኡ ኢኻ ዝበዝሕ ሰብ ኣብ ቲክቶክ ዝፅዕር። ግን ኣብ ካናዳን ኤውሮጳን ዘለኹም ሰባት ብዛዕባ ቲክቶክ ሓደ ነገር ክትፈልጡ ዘለና ከዓ ኣሎ። ቲክቶክ ናይ ኣሜሪካ ካምፓኒ ኣይኮነን። ኤኒ ካምፓኒ ብናይ ኣሜሪካ እንደተሓወስዎ ኣብ ሰዓት እዚ ንቲክቶክ ባን ክገብርዎ ዝፅዕሩ ኣሎ። ስለዚ እንተ ደኣ ከም ዩቱበር ኮንኩም ኮንተንት ክትሰርሑ ወይ መደባት ክትገብሩ መደብ ሓሳብ ኣለኩም ኮይኑ እቲ ዝሰራሕኩሞ ቪድዮ ዋላ ቆሪፅኩም ቆራሪፅኩም ኣብ ዩቲዩብ፣ ቲክቶክ፣ ፌስቡክ ኣብ ኩሉ ሜድያታት ከተኺድዎ ኣለኩም። The only way ንስኻ ክትዕወት ትኽእል ኣብ ኩሉ ሜድያ ተለኻ እዩ። But ኣብ ቲክቶክ ጥራይ ሓይልኻ ክኽፈል ትብል ተኾንካ ግን ክዓፅዎ ይኽእሉ እዮም። ናይ ቲክቶክ ነገር ከምዝን ከምዝን እዩ። 'Cause ኣሜሪካውያን ትሪኦም ኣለዎም፣ ኮንግረስ ሙሉእ ባን ክገብሮ ሲ ኦልሬዲ ቮት ገይሮም ኣለዉ። So I don't know ክፀንሕ ድዩ ክፀንሕ ድዩ። ስለዚ ኣብ ቲክቶክ ተዘይደፋእኩም ክሳዕ ዝረጋገፅ ኣብ ዩቲዩብ ግን ክትጅምሩ የተባብዓኩም ኣነ። ስለዚ ሰሪሕካ ዘይትኽፈለሉ ነገር የለን ኣብዚ ግዜ እዚ። ቀሊል ክበሃል ኣይከኣልን፣ ብርቱዕ ክበሃል ኣይከኣልን። ከከም ፃዕርኻን ከከም ሞያኻን እዩ። እዚ ነተን ኣርባዕተ ሕቶታት ክምለስ እየ፣ ናብቲ መደብ ከብለኩም። ዩቱበር ምዃን ክንደይ ኣታዊ ኣለዎ? ቀዳመይቲ ክንምልሳ ዘለና ሕቶ እንታይ እያ? መዓስ ኢኻ ክትክፈል ትጅምር ዩቱበር ምስ ኮንካ? ሕጂ ሓደ ሓሙሽተ ክራይተርያ ከተማልእ ክትክእል ኣለካ ናትካ ቻነል ክትክፈል ክትጅምር እንተኾይና። ሓንቲ ዝሰራሕካየን ቪድዮታት 4000 ሰዓታት ብድምር 4000 ሰዓታት እንተተራእዩ ኣብ ሓደ ዓመት ማለት እዩ። ኣብ ሓደ ዓመት ዝሰራሕካዮ ቪድዮታት ተደሚሩ እቲ ስረ ንኣብነት ኣነ 10 ደቂቕ ሪኦ፣ ኣቤል 8 ደቂቕ ሪኦ፣ ኣሌክስ ክንድዚ ደቂቕ ሪኦ፣ ተደሚሩ 4000 ሰዓታት እንድሕር ሰባት ሪኦሞ ነቲ ቪድዮ ከዓ እዚኣ ሓንቲ ክተማልኣ ዘለካ ክራይተርያ 4000 ሰዓታት ልዕሊኡን ማለት እዩ። ያ፣ እዚ ዋች ታይም ኣወርስ ዝበሃል ማለት እዩ። 4000 ዋች ታይም ኣወርስ ከተእክል ኣለካ። ሓደ ካብቲ ቀጥዕታት ናይ ዩቲዩብ እዚ። መብዛሕትኡ ሰብ ከዓ ኣብ ዩቲዩብ ክጅምር ከሎ እቲ ቀንዲ ዝፅግሞ ዋች ታይም ኣወርስ እዩ። ቪውስ ረኺብካ ማለት ዋች ታይም ረኺብካ ማለት ኣይኮነን። So ገለገለ ሰብ ኣብ ዩቲዩብ ሾርት ዝሰርሕ ሰብ ኣሎ። ዩቲዩብ ሾርት ዝሰርሕ ምሽ ናይ ዩቲዩብ ሾርት ቀጥዕታት ግን 10 ሚልዮን ቪውስ ክትረክብ ኣለካ። So the thing ምስ ዩቲዩብ ሾርት ቀልጢፍካ ኢኻ ቪው ትረክብ ትኽእል፣ ግን 10 ሚልዮን ክትረክብ ኣይትኽእልን ኢኻ። ኣብ ውሽጢ 3 ወርሒ ኢኻ ዝብል ማለት እዩ። ኣብ ዩቲዩብ ሎንግ ፎርማት ቪድዮ እንተኾይኑ ግን ከምዚ ኣነ ዝሰርሖ ከምዚ ኣኪለ ዝዛረቦ ዘሎ እንተኾይኑ ግን 4000 ሰዓታት ማለት እዩ፣ 4000 ዋች ታይም ኣወርስ ማለት እዩ። ስለዚ እንተ ደኣ ሓደ ሰብ ንሓንቲ ናትካ ቪድዮ ርእይዋ ሰጊርዋ within seconds ዋላ 100,000 ቪው ሃልኻ እንተ ደኣ ናይ ሰከንድስ ኮይኑ ወይ ናይ ደቃይቕ ጥራይ ኮይኑ እቲ ቪድዮ ናይ ሓንቲ ደቂቕ ጥራይ ዝሪእዋ እንተኾይኖም ካልኩሌት ኮይኑ 4000 ዋች ታይም ኣይኣክልን እዩ። So እቲ ዋች ታይም ኣወር ሓደ ሰብ ነቲ ናትካ ቪድዮ ከመይ ኮፍ ኢሉ excuse me ይከታተሉ ኣሎ ማለት እዩ። ኣብ ሓደ ዓመት ግን ክኸውን ክኽእል እንድሕር ደኣ ዓመት ተራእዩ ለብዘበን ከዓ ሞኔታይዝ ወይ ከዓ ክትክፍል ክትሓስብ ኮንካ ኣይከውን። ኣብ ዓመት ልክዕ ኣይከውን እዩ። ሰዓታት ሓንቲ እዚኣ። ካልኣይቲ ከዓ ናትካ ዩቲዩብ ቻነል ምስ ኣድሰንስ ኮኔክት ምስ ዝኸውን። ኣድሰንስ ናይ ጉግል ፔመንት ሲስተም እዩ። ናይ ጉግል ፔመንት ሲስተም እዩ። ስለዚ ኣድሰንስ ዝበሃል ኣሎ፣ ንዕኡ ኮኔክት ክትገብሮ ክትክእል ኣለካ። ፔመንት ነቲ 4000 ሰዓታት ዝበልናዮ ምስ በፃሕካዮም ዩቲዩብ ባዕሎም ኢሜይል ዝፅሕፉልካ እዮም። ሕጂ ክትክፈል ብቑዕ ኢኻ ብሉካ። 4000 ካልኦት እውን ኣለዋ ማለት ንዕኦም ምስ ኣመላእኻ። ሳልሰይቲ ቻነልካ ብድምር 1000 ሳብስክራይበርስ። ያ፣ so እዛ ናይ ኣድሰንስ ባዕሎም ኦልሬዲ ዩቲዩብ ስለ ዝሰዱልካ ከምዚ ከቢድ ኣይኮነን። ቀጥታ ልክዕ 1000 ሳብስክራይበር ምስ ኣተኻን 4000 ዋች ታይም ኣወርስ ምስ ኣኸልካን earn ዝብል ኣሎ ኣብ ታሕቲ ኣብ ዩቲዩብ ማለት እዩ። To earn money earn ዝብል ኣሎ ኣብ ታሕቲ። እሱ ሕጂ እነግረካ ኦልሬዲ ክንደይ ሳብስክራይበር በፂሕካ፣ ክንደይ ዋች ታይም ኣወር በፂሕካ ኣለኻ፣ ሕግታት ኣብ ታሕቲ ኣሎ። ሕጂ ክንደይ በፂሕካ ኣለኻ ይነግረካ ኣብታ earn ትብል ሊስት ማለት እዩ። 4000 ክትኣክል ምስ ቀረብካ ኦልሬዲ ይመፀካ እዩ። ሽዑ ልክዕ ምስ ኣኸልካ eligible for monetization ይብለካ። Eligible ማለት ኣብ ሰዓት እዚ ንስኻ ብዩቲዩብ ፓርትነር፣ ዩቲዩብ ፓርትነር እዩ ዝበሃል። ምስ ዩቲዩብ ፓርትነር ኮንካ ክትክፈል በቂዕካ ኣለኻ እሞ ኣፕላይ ግበር ኢኻ ትበሃል። ኦኬ፣ ኣፕላይ ኢኻ ትገብር፣ ትሓትት ኢኻ። እቲ መብዛሕትኡ ሰባት ብኸመይ ይሽገር፣ ኣፕላይ ምስ ገበረ እቲ ቪድዮ ናይ ገሊኦም ሰባት ኣኻኺቡ ደእትዎ ይኸውን። ዝኾነ ቪድዮ ክትሰርሕ ከለኻ ድሓር ደይናትካ ኮይኑ ወይ ነቲ ቪድዮ ገለ ክትውስኸሉ ክትክእል ኣለካ። ብግድን ናይ ሓደ ሰብ ኣምፂኻ ድርግም ኣቢልካ እወ ከምዚ ኢልካ ትርኢ ተኾንካ ኖ፣ እዚ ስርቂ እዩ፣ እዚ ኮፒራይት እዩ። ናይ ሓደ ቪድዮ ኣምፂኻ ንስኻ ነቲ ቪድዮ ቫልዩ ትውስኾ ኣለኻ ዲኻ ወይ ነቲ ቪድዮ ሲ ከም ኣርእስቲ ተጠቒምካ ናትካ ሓሳብ ትገልፅ ኣለኻ ዲኻ? ቫልዩ ትውስኽ ክትክእል ኣለካ። እዚ ሕጂ ፌር ዩዝ ፖሊሲ ይበሃል። መብዛሕትኡ ሰብ ኣብዚ ዝተሓዋውሶ እንታይ 4000 ሰዓት በፂሐስ ምፍቃድ ኣብዮም እዮም። ያ ቢካዝ ዘይናትካ ቪድዮ መሊእካዮ ዩቲብ ኮፒራይት ይብሉኻ እዮም። ብኸምኡ እዮም ከዓ ንሰብ ከድሕንዎ ድኽእሉ። እምበር ኣነ ሕጂ ናይ ኣኪለ ቪድዮ ምፅእ ኣብዚ ኣብ ንዑ በይኑ እንድሕር ዘዛርቦ ኣለኹ ኣነ እንድሕር ዘይውስኽ ኣለኹ ኮፒራይት እዚ ፌር ዩዝ ክኾን ኣለዎ። ፌር ኮይንካ ነቲ ቪድዮ ኣምፂኻ ብዛዕባ እቲ ቪድዮ ተዛረቦን ንስኻ ከ እንታይ ትውስኽ ኣለኻ ከም ሪኣክሽን ቪድዮን ቫልዩ እናወሰኽካ ክትገብር ኣለካ። እንድሕር ደኣ ሃልዮማ ኣብ ዓመት ድዩ 2 ዓመት ብዘየገድስ ማለት እዩ 1000 ሳብስክራይበርስ እንተልዮማ ወይ ከዓ ምስ በዝሐት። ራብዓይቲ ናይ ዩቱብ ፖሊሲታት ወይ ሕግታት ተማልእ እንተኾንካ፣ ናይ ካልእ ሰብ ትሕዝቶ ሰሪቕካ ኣፕሎድ ትገብር እንድሕር ደኣ ኮንካ፣ ኮፒራይት እንድሕር ደኣ ኣልይዎ ወይ ከዓ መሰል ደራሲ ዘይትኸብር ተኾንካ ዩቱብ ምልክት ገብረልካ ቪድዮ ክትፅዕን ከለኻ። ክትፅዕኖ ትኽእል ኢኻ ግን መሰል ደራሲ ግሂዝካ ኣለኻ ብለካ። መሰል ደራሲ ግሂዝካ ዋላ 4000 ሰዓታት ዘይኮነስ ዋላ 4 ሚልዮን ሰዓታት እንድሕር ደኣ በፂሕካ ኣይከፍለካን ዩቱብ። ናይ ካልኦት ሰባት መሰል ክትኸብር ስለ ዘለካ ማለት እዩ። እንድሕር ደኣ ንዑ ጥሕስ ፖሊሲታት ናይ ዩቱብ ዝጥሕስ ተግባራት ትገብር ኮንካ ዩቱብ ኣይከፍለካን እዩ። ስለዚ ናይ ዩቱብ ፖሊሲታት ወይ ሕግታት ተማልእ እንተኾንካ ከዓ ተደሚሩ ማለት እዩ። ሓሙሸይቲ ያ፣ ባት እዚ ዝብሎ ዘሎ ሕጂ ፖሊሲ ክብል ከሎ ስትራይክ ኣይኮነን። ገለገለ ሰብ ምስ ምንታይ ተሓዋውሶ ኮፒራይት ክብሉካ ከለዉ ናይ ሓደ ሰብ ቀዲሕካ ኣውሪድካ ኣለኻ ማለት እዩ። እንተ ደኣ ኮፒራይት ስትራይክ ኮይኑ ግን ንስኻ ኦልሬዲ ስትራይክ ገይሮምካ ኣለዉ፣ which means ቻነልካ ኣብ ሓደጋ ኣላ ማለት እዩ። ዋላ ቅድሚ ሞነታይዝ ምዃንካ እንተ ደኣ ዘየድሊ ነገራት ተውርድ ኣለኻ። ገለገለ ኮፒራይት ጥራይ ዶም ስቕ ብሉካ እዮም። ገለገለ ሰባት ግን ኮፒራይት ስትራይክ ክገብሩኹም እዮም። ንኣብነት ናይ ኩዕሶ ምውራድ፣ እዚ ናይ ፕሪምየር ሊግ፣ ከምኡ እውን ናይ ረስሊን፣ እዚ ዓበይቲ ዓበይቲ ካምፓኒታት ገለገለ ናይ ሮናልዶ እንድሕር ስቕልካ ተእትዎ ኮንካ ገለ ዲሓወስካ ኣሎ ኮንካ ኮፒራይት ይብሉካ እዮም። ስለዚ እቲ ኮፒራይት ክብሉካ ከለዉ ሓንሳእ ስትራይክ ክገብሩካ ማለት ገለ ፖሊሲ ግሂዝካ ኣለኻ ማለት እዩ። ሶ ፍልልይ ኣለዎ ኣብዚ። ዋላ 4000 ከይኣኸልካ ማለት እዩ። ኣካውንትኻ ኣብ ዩቲዩብ ዝኽፈለሎም ሃገራት እንተኸፊትካዮም፣ ኣካውንትኻ ማለት እቲ ክትክፈለሉ ከለኻ እተማልኦ ቅጥዒ ማለት እዩ። ሕጂ ዩቲዩብ እንድሕር ደኣ ናትካ ኣካውንት ኣብ ገለገለ ሃገራት ተመዝጊቡ ኣይከፍለካን እዩ። ንኣብነት ኣብ ኣፍጋኒስታን፣ ኣብ ኣልባንያ፣ ኣብ ኣንዶራ፣ ኣብ ኣንጎላ፣ ኣንቲጎ ኤንድ በርቡዳ ዝበሃል ሃገር፣ ኣብ ኣርሜንያ፣ ኣብ ባሃማስ፣ ኣብ በርባዶስ፣ ኣብ ቤሊዝ፣ ቤኒን፣ ቡሃታን፣ ቡርኪና ፋሶ፣ ብሩንዲ፣ ኬፕ ቨርደ፣ ካምቦድያ፣ ካሜሮን፣ ሴንትራል ኣፍሪካ ሪፓብሊክ፣ ቻድ፣ ቻይና፣ ካሜሮስ፣ ኮንጎ፣ ኪዩባ። ኣብ ዓድና እንተ ደኣ እቲ ዩቲዩብ ኣብ ዓድኻ ክትሰርሕ ትኽእል ኢኻ፣ ኣፕሎድ ክትገብሮ ትኽእል ኢኻ። ግን ዩቲዩብ ኣብ ኤርትራ ከለኹ ናብ ኤርትራ ይለኣኸለይ ገንዘበይ ተልካ ኣይከፍለልካን እዩ። ከምኡ ናብ ኢትዮጵያ ኣይከፍለልካን እዩ። ኣብ ኢትዮጵያ ኮንካ ዩቲዩብ ክትሰርሕ ትኽእል ኢኻ፣ ኣፕሎድ ክትገብሮ ትኽእል ኢኻ፣ ክትክፈል ትኽእል ኢኻ። ኣብ ናይ ኢትዮጵያ ዘለዋ ባንክስ ግን ክሰደልካ ኣይክእልን እዩ ዩቲዩብ። ወይ ናይ ኤርትራ ዘለዋ ባንክስ ክሰደልካ ኣይክእልን እዩ። ከምኡ እየ ዝብል ዘለኹ ሕጂ ማለት እዩ። እምበር ኤርትራዊ ኮንካ ክትሰርሕ ትኽእል ኢኻ፣ ኣፕሎድ ክትገብሮ ትኽእል ኢኻ። ግን እቲ ትኽፈሎ ኣብ ኤርትራ ይከውን ድዩ? ወይ ኣብ ዱባይ ኢኻ እቲ ኣካውንት ክትከፍቶ፣ ወይ ኣብ ዱባይ ንዘሎ ሰብ ኢኻ እቲ ዩቲዩብ ናትካ ምስኡ ኮኔክት ክትገብሮ። መታን ዩቲዩብ እቲ ክፍሊት ናትካ ናብኡ ክሰደልካ ማለት እዩ። ኣብ በዓል ፊጂ፣ ኣብ በዓል ጋቦን፣ ጋምቢያ፣ ግሬናዳ፣ ጊኒ፣ ጊኒ ቢሳው፣ ጊያኒ፣ ሃይቲ፣ ኢራን፣ ኣብ ብዙሓት ሃገራት። ሓደ 20 ኮነ እዘን ሃገራት። 30 በዓል ኔፓል፣ ኒጀር፣ ኖርዝ ኮርያ። ያ፣ ያ። ከምኡ ኣብ የመን፣ ኣብ ቬኔዙዋላ፣ ኣብ ቶጎ፣ ትሪንዳድ ኤንድ ቶባጎ፣ ቱርክሜኒስታን፣ ኡዝቤኪስታን፣ ኣብ ብዙሓት ሃገራት እዩ። ስራሕካዮም ቪድዮታት ኣብታ ቀዳመይቲ ስለ ዘለኹ፣ ሶሪ፣ 4000 ሰዓታት ተራእዩ ብድምር። ከምኡ ከዓ ዩቲዩብ ቻነል ናትካ ምስ ኣድሰንስ፣ ኣድሰንስ ናይ ጉግል ፔይመንት ሲስተም እዩ፣ ኮኔክት ጌርካዮ፣ ቀሊል እዩ ኮኔክት ክትገብሮ። ቻነል ናትካ ብድምር እንድሕር ደኣ 1000 ሳብስክራይበርስ ሃልዮማ፣ ዩቲዩብ ናትካ እንድሕር ደኣ ናትካ ቻነል እንድሕር ደኣ ናይ ዩቲዩብ ሕግታትን መሰል ደራስን ዘይትጥሕስ ኮይና፣ ከምኡ ከዓ ኣካውንትኻ ዩቲዩብ ኣብ ዝኽፍለሎም ሃገራት እንድሕር ደኣ ከፊትካዮ፣ ኣካውንትኻ ማለት ዩቲዩብ ኣካውንትኻ ኣይኮነን፣ እቲ ትኽፈለሉ ኣካውንት ማለት እዩ። እንድሕር ደኣ ኣብተን ዩቲዩብ ዝኸፍለለን ሃገራት ከፊትካዮ፣ ድሓር ዩቲዩብ ክኸፍለካ ክጅምር እዩ። ካልኣይቲ ሕቶ ክንምልሳ ዘለና ዩቲዩብ ያ፣ ሶ ንኣብነት ሕጂ ኣነ እዚ ናተይ ቻነል ክሰርሕ ክኸፍቶ ከለኹ መጀመርታ ብጂሜይል ክኸፍቶ ከለኹ ኣብ ኡጋንዳ ከለኹ 2012 እየ ብኢሜይል ከፊተ። ከም ዩቲዩብ ሰራሕ ነይረ ማለት ኣይኮነን፣ ግን ብኢሜይል ሎጊን ገይረ ነይረ። ሶ ናተይ ኣካውንት እንተ ሪኢኹማ 2012፣ 2013 ኣብ ዩቲዩብ ብኢሜይል ኣትየ ነይረ። ሶ እዛ ኣካውንት ክሪኤትድ መዓስ ኢልካ 2012 ኡጋንዳ ኢኻ እትብል ነይራ። ስለዚ ካናዳ ምስ መጻኹ ኣብ ከምዚ ገለገለ ሰባት ኣብ ኣፍሪቃ ጀሚርናስ ኣብ ካናዳ ምስ መጻናስ እንታይ ክኾኑ ትብሉ? ኖ፣ እንታይ ሽግር ኣጋጥመን ትብሉ ሰባት ኣለኹም። ኣብ ኣፍሪቃ ጀሚርኩም ኣብዚ ዓዲ ምስ መጻኹም ቀጥታ ንኤሊጂቢሊቲ ክትሓትቱ ኮንኩም ሃገር ክትቅይር ትኽእል ኢኻ። ንኣብነት ካናዳ ኢለ ኣብዚ ምስ መጻኹ ካናዳ ኢለ ቀይረዮ ማለት እዩ። ምክንያቱ ፔይመንት ብኸመይ ትቅበል ትደሊ ምስ በሉኒ ናብ ካናዳ ቀይረዮ። ስለዚ ኣብ ኣፍሪቃ ጀመርኩም ሰባት ተደኣ ኣለኹም ካናዳ መጺኹም ድኹም ኤሮጳ መጺኹም ናብቲ ዓዲ ክትቅይሩ ትኽእሉ። መብዛሕትአን ምዕራባውያን ሃገራት ይኸፍሉ እዮም። ኣብ ዩቲዩብ ማለት እዩ። Just depends ከምቲ ዝበሎ ማለት እዩ። ሓቂ እዩ። ኣድቨርታይዘርስ ክንደይ ይኸፍሉ ኣለዉ ኣብቲ ዓድኻ ግን ይፈላለ እዩ፣ ወይ እንታይ ዓይነት ኮንተንት ትሰርሕ ኣለኻ ይፈላለ እዩ ትቕበሎ ገንዘብ ማለት እዩ። ብኸመይ እዩ ዝኸፍል? ካበይ ኣምፂኦም እዮም ዝኸፍሉ? ምክንያቱ ዩቲዩብ ኣብ ዝሓለፈ ዓመት ጥራሕ 70 ቢልዮን ዶላር ንዩቱበራት ከፊሉ፣ ግን ብዙሕ ዩቱበር እዩ ዘሎ። ኣብዚ ዓመት ጥራሕ 50 ሚልዮን ሰባት ዩቲዩብ ቻነል ይኸፍቱ ኣለዉ። ካብዘን 50 ሚልዮን ሰባት መፅናዕቲ ከም ዝብሎ 2 ሚልዮን ቻነላት ጥራይ እየን 10,000 ሳብስክራይበርስ ክበፅሓ ዝኽእላ እዩ ዝብል ተስፋ። ስለዚ ብዙሕ ሰብ ክጅምር እዩ፣ ውሕድ ሰብ ግን ኣብቲ ዝብፃሕ ክበፅሕ እዩ ማለት እዩ። ውሕድ ኣይኮነን፣ it's fine። ለብ ዘበን እንተዘይብልካ ንዓመት ክትዕወተሉ ትኽእል ኢኻ። ዩቲዩብ ኣብዚኣ ሓቂ እዩ። So እቲ ብብዝሒ ሰብ ከፊቱ ቻነሉ ንዕመ ሳብስክራይብ ግበርለይ ምሽ ትብል፣ ድሓር ግን ማዕረ ክንደይ ተገዲሱ ሰርሕ ኣሎ፣ እቲ ፍልልይ ንሱ እዩ። ቻነል ምኽፋት ቀሊል እዩ፣ ግን ተገዳስነት ሓተካ። ካልኣይ ነብስኹም ስታይ ትብሉ፣ ነብስኹም ኣይጠራጠሩ። ኣነስ ይኽእሎ ደ ገለ ይትበሉ። ስርሑ እሞ ኮነ ፅቡቕ ኣይኮነን ፅባሕ እውን ፈትኑ። ልክዕ ከምቲ ስራሕ ከድኩም ትፈትንዋ ምሽ ክሳዕ ትኽእልዋ እታ ነገር፣ ዩቲዩብ ከዓ ከምኡ እዩ። እቲ ናትካ ኒሽ ወይ እቲ ናትካ ተድምዓሉ መደብ እንታይ ምዃኑ ትፍትን እሞ እናኸኣልካያ ትኸይድ። ኖ፣ ኣነ ኢንጂነር እየ እሞ ብኢንጂነር ጥራይ መደብ ክሰምፅእ ኣለኒ ገ ኢልኩም ኣይትኸዱ። ዶክተር ነይሩ ኮሜድያን ኮይኑ ኣብ ዩቲዩብ እናሰርሐ ህይወቱ ዘመሓየሽ ሰብ ብዙሕ እዩ። ወይ ኮሜድያን ኮይኑ ብዛዕባ እንስሳታት ዝዛረብ ሰብ ኣሎ። ብዛዕባ ደስ ዝብለካ ሓሳብካ እውን ክትገልፅ ትኽእል ኢኻ። ወዲ ጀበሊ ረኣዩ፣ ዕላል ወዲ ጀበሊ ሲ ዳርጋ መፅሓፍ ከም ደንበብካ እዩ። So ናይ ሰብ ክእለት ወይ ጥበብ ኣብ ምንታይ ምዃኑ እዚ ኢልካ ነብስኩም ኣይደርትዋ። ቻነል ክጀሚርኩም ክትገድፍዎ፣ ኣብዚ ኤድመንተን ንባዕሎም ኣነ ዝፈልጦም ጀሚሮም ዘቋረፁ ብዙሓት ኣለዉ። ቀንዲ እቲ ንሰብ ደውድቆ ነገራት እንታይ እዩ? ኣብ ሓሳብ እንታይ ክገብር ዝብል ኣተሓሳስባ እዩ። እንታይ ደኣ ከምፅእ? ቻት ጂፒቲ ከም ዘሎ ረሲዕናዮ ኣለና። ቻት ጂፒቲ ማዕረ ክንደይ ሓጋዚ ምዃኑ ተዛሪበሉ ነይረ እየ። ስለዚ ቻት ጂፒቲ ክትጥቀሙ ኣለኩም። መብዛሕትኩም እዞም መንእሰያት ናተይ ትከታተሉ መብዛሕትኩም መንእሰያት ኢኹም። ስለዚ ቻት ጂፒቲ ትፈልጡ ኢኹም ከመይ ኢልካ ትጥቀም። ቅድሚ ሕጂ ቪድዮ ዘርጊሐ ነይረ፣ ሊንኩን ኣብ ታሕቲ ገድፈልኩም። ካብ ቻት ጂፒቲ ከመይ ኢልኩም ኣይድያ ወሲድኩም ቪድዮ ትሰርሑ ትኽእሉ ኢኹም። ስለዚ ከምኡ ክንገብር ንኽእል ኢና። ብኸመይ ዝኸፍል እንድሕር ኢልኩም፣ ዩቲዩብ ኣብ ቻነልካ ብዝግበር ኣድቨርታይዝመንት እዩ ዝኸፍለካ፣ ኮሚሽን እዩ ዝኸፍለካ። ንኣብነት ዩቲዩብ ክፍት ከነብል ከለና ኣብዚ ግዜ እዚ ክልተ ሰለስተ ኣድቨርታይዝመንት ተደሪቡ እዩ ዝመፀና። ሓደ ገለ ደቓይቕ ምስ ረኣኻ ከዓ እንደገና ነቲ ትሪኦ ዘለኻ ኣቋርፅ ኣቢሉ ትሕዝቶኻ እቲ ንሕና ንፅዕኖ ቪድዮ እዩ። ኣብቲ ንሕና ንፅዕኖ ቪድዮ ኣድቨርታይዘርስ ኣለዉ። ንኣብነት ናይ ብዙሕ ካምፓኒታት ኣለዉ፣ ኣፕል፣ ኣይፎን፣ ሳምሱንግ፣ ዋትኤቨር፣ ብዙሓት ካምፓኒታት። ኦኬ፣ ከምዚ ኣኪለ ክብሎ ፀንሐ፣ ብናይ ኣድቨርታይዘርስ ኢኻ ትኸፈል። ያ፣ ኦፍ ኮርስ። ተወሳኺ ግን ኣሎ፣ ስፖንሰርሺፕ ዝበሃል ኣሎ። ስለዚ ንገለገለ ሰባት ስፖንሰርሺፕ ይቡኻ እዮም። ንኣብነት ኣነ ብዛዕባ ሓደ ኮሚኒቲ ይዛረብ ተለኹ፣ ነቲ ኮሚኒቲ ቢዝነስ እንተ ደኣ ኣነ ከም ዘለዎም ዝዛረብ ኣለኹ፣ ነዚኣ ፕሮሞት ክትገብረልና ሲ ክንከፍለካ ብሉካ እዮም፣ ተወሳኺ ብላዕሊ ማለት እዩ። ሕጂ ግድን ብኣድቨርታይዘርስ ኣይኮንካን ትኸፍል። ዩቲዩብ እያ ብኣድቨርታይዘርስ ትኸፍለካ፣ ግን ብላዕሊ ከዓ ስፖንሰርሺፕ ዲልስ ትበሃል ኣሎ። ብስፖንሰርሺፕ ዲልስ እውን ክትረብሕ ትኽእል ኢኻ። ስለዚ ኣብ ሰዓት እዞም ዩቲዩብ ክንደይ ይኸፍል ኢልኩም ብልክዕ ገንዘብ ትሓቱ ሰባት ኣለኹ፣ ብልክዕ ስታ ገንዘብ ክንደይ እያ ትብሉ ሰባት ኣለኹ። ክፍሊት ናይ ሓንቲ ቪድዮ ክንደይ ሰዓት ተሪኣ ኣላ፣ ኣብዛ ዝተረኣያትላ ሰዓታት ከዓ ክንደይ ኣድቨርታይዝ ተሸይጡ፣ ኣብታ ቪድዮ እቲኣ፣ ክንደይ ኣድቨርታይዝ ተሸይጡ፣ ንክንደይ ሰዓታት ከተራእዩ ፐር ታውዛንድ እዮም ዝብሉ። ኮስት ፐር ታውዛንድ ኢምፕሬሽን እዮም ዝብልዎ። ይፈላለዩ ከዓ እዚ። ተረዲእኩምኒ? መብዛሕትኡ ሰብ ግን ቢትዊን 10 ክሳብ 50 ዶላር ወይ 40 ዶላር ከምኡ ሬንጅ ኣለዎ። ልክዕ ከምዚ ክትብል ትኽእል ኢኻ። ወላ እታ መብዛሕትኡ ሰብ ዝቕበላ ክነግረኩም ካብ ዝረኣኽዎ ማለት እዩ። ኣነ ካብ 10 ክሳብ 20 ዘሎ ዶላር ን1,000 ቪውስ ይቡኻ። ግን ክንደይ ሰዓት ከዓ ሪኡልካ፣ ዋች ታይም ሪኡልካ ኣለዉ። ሕጂ ግድን ንሓደ ሰብ ሚልዮን ተቐቢሉ ማተማቲክስ ጌርኩም ከምዚ ወሲዱ ከይትብሉ፣ ኖ፣ ከምኡ ኣይኮነን። ይፈላለ እዩ። ክንደይ ሰዓት ዋች ታይም እዩ ወሳኒ፣ ኖት ቪውስ። ቪውስ ያ ወሳኒ፣ ግን ዋች ታይም ከዓ ወሳኒ እዩ። ኦኬ፣ ሶ ናቶም ቅጥታት ኣለዎም ዩቲዩብ ማለት እዩ። እንተ ደኣ ክትክፈል ምስ ጀመርካ ይነግሩኻ እዮም። ኮስት ፐር ኢምፕሬሽን፣ ፐር ታውዘንድ ኢምፕሬሽን 10 ዶላር እንተኮይኑ ፐር ዚስ ቪውስ ክንዚ ተቐቢልካ ኣለኻ ይብሉኻ ማለት እዩ። ሶ ያ፣ ኣርባሒ እዩ። ዝኾነ መደብ ተለኩም ፕሊስ ጀምሩ። እንተ ደኣ ክትሓቱኒ ትደልዩ ሰባት ኣለኹም ከዓ ናተይ ኢንስታግራም ኣብ ታሕቲ ሊንክ ክገድፈልኩም፣ ብኡ ኣድ ክትብሉኒ ትኽእሉ ኢኹም። ኣብ ቀጻሊ ብኻልእ መደብ ክሳብ ንራኸብ ከመስግነኩም ይፈቱ። ንኣኪል ሓወይ እውን ከመስግኖ ይፈቱ። ሶ ያ፣ ኣብ ቀጻሊ ክሳብ ንራኸብ ሰሰናዩ። ብሩኽ ምጅማር ከዓ ይግበረልኩም። ኤሪትራና፣ ኤሪትራና፣ ወላዓባና።